ኣብ ሃገረ ታይላንድ ሓንቲ ጓል ኣንስተይቲ ምስ መነኮሳት ወይ ፈለስቲ ናይ ቡድሃ ብሕቡእ ጾታዊ ዝምድና ድሕሪ ምግባር ምስኦም ኣብ ጾታዊ ርክብን ከላ ዘርኢ ስእልታትን ቪድዮታትን ተጠቂማ ካብኦም ክሳብ 11.9 ሚልዮን ዶላር ዝበጽሕ ገንዘብ ክትረክብ ብምግባራ ኣብ ትሕቲ ቀይዲ ከም ዝኣተወት ተገሊጹ። እታ MS ጎልፍ ዝብል ሽም ዝተዋህባ ጓል ኣንስተይቲ ፖሊስ ታይላንድ ሂብዋ ኣብ ዘሎ ሓበሬታ ካብቶም ብሕቡእ ምስኦም ጾታዊ ርክብ ትገብር ዝነበረት መነኮሳት ስእልታትን ቪድዮታትን ክዘርግሑ በመባል ኣፈራሪሓ እዚ ሚልዮናት ዶላራት ገንዘብ ክትረክብ ከም ዝኽኣለት ተገሊጹ። መርመርቲ ገዝኣ ኣብ ዝፈተሸሉ እዋን ነቶም መነኮሳት ተፈራርሓሉ ዝነበረት ኣስታት 80,000 ስእልታትን ቪድዮታትን ከም ዝረኸቡ ገሊጾም ኣለዉ። ፖሊስ ሂብዋ ኣብ ዘሎ ሓበሬታ እዚ ጉዳይ ኣብ ይዕንቶም ከኣቱ ዝኽኣለ ኣብ መጀመርታ ወርሒ ሰነ ከም ዝኾነን ሓደ ኣብ ታይላንድ ዝነበረ መነኮስ ድማ ብሃንደበት ካብቲ ዝነበረ ናይ እምነት ቦታ ድሕሪ መግዓዙ መርመራ ከም ዝጀመሩን ድሒሮም ከም ዘረጋገጽዎ ግን ኣብ ወርሒ ግንቦት 2024 እታ ጓል ኣንስተይቲ ምስኡ ጾታዊ ዝምድና ከም ዝነበራን ካባኻ ወሊደ ብምባል ድማ ሚልዮናት ተሓቶ ብምንባራ ካብቲ ዝነበረ ቦታ ክግዕዝ ከም ዝተገደደ ከም ዘረጋገጹ እዮም ገሊጾም። ፖሊስ ኣብ መርመርኡ ብተወሳኺ እዛ ጓል ኣንስተይቲ ካብቶም መነኮሳት ክንደይ ገንዘብ ክትረክብ ከም ዝኽኣለት ብደቂቕ ክፈልጥ ዝኽኣለ ኮይኑ ይኹን እምበር ዝበዝሕ ካብቲ ገንዘብ ካብ ባንካ ከም ዝወፀን ገሊኡ ድማ ብመንገዲ ኢንተርኔት ማለት ኣብ ኦንላይን ኣብ ጽወት ናይ ቁማር ጸወታታት ከም ዝሓንሸሸቶ ኣረጋጊጾም ምህላውን ተሓቢሩሎ። እታ ጓል ኣንስተይቲ ሕጂ ኣፈራሪሕካ ገንዘብ ናይ ምርካብ ገንዘብ ብዘይ ሕጋዊ መንገዲ ምሕጻብ ከምኡውን ዝተሰርቀ ንብረት ምቕባል ዝብል ክስታት ቀሪብላ ዘሎ ኮይኑ ነቶም መነኮሳት ብዝምልከት ድማ ዝኾነ ዝፍጽምዎ በደል ሓበሬታ ንኽውሃብ ሓደ ፍሉይ መስመር ቴሌፎን ተኸፊቱ ምህላውን ተገሊጹሎ። እዚ ሕጂ ኣጋጢሙ ዘሎ ፍጻመ ድማ መንግስቲ እታ ሃገር ንገዳማትን መነኮሳትን እታ ሃገር ዝምልከት ሓድሽ መምርሒታትን ፖሊስታትን ንኽቐውም ፍሉይ ኮሚቴ ክቐውም ገይርዎም ምህላውን ተገሊጹ። ኣብ ኢትዮጵያ ግብረ ሽበራዊ ነጥፈታት ከካይዱ ዝተመልመሉ 82 ኣባላት እስላማዊ መንግስቲ ወይ አይሲስ ወይ ዳዓሽ ኣብ ትሕቲ ቀይዲ ከም ዝኣተው ኣገልግሎት ሃገራዊ ስለያን ጸጥታን ኢትዮጵያ ኣፍሊጡ። እቶም ኣብ ትሕቲ ቀይዲ ኣትዮም ዘለዉ ኣካል ናይቲ ኣብ ርእሰ ምሕዳር ሶማልያ ዝኾነት ፑንትላንድ ዝንቀሳቐስ ክንፊ ዳዓሽ ምዃኖውን ማዕከናት ዜና ኢትዮጵያ ሓቢረን ኣለዋ። ኣብቲ ወፂ ዘሎ መግለጺ ድማ እዞም ኣብ ትሕቲ ቀይዲ ኣትዮም ዘለዉ ኣባላት ዳዓሽ እዮም ዝተባሃሉ 82 ጦርጦራት ኣብ ፑንትላንድ ሰልጢኖም ናብ ዝተፈላለየ ከባቢታት ኢትዮጵያ ተዋፊሮም ከም ጽንሑን ኣብ መንጎ ፌደራል ፖሊስ ኢትዮጵያን ሓይልታት ጸጥታ ክልላትን ብምትሕብባር ኣብ ትሕቲ ቀይዲ ከም ዝኣተውን ተገሊጹ። ካብቶም ኣብ ትሕቲ ቀይዲ ዝኣተው ምስ ዳዓሽ ቀጥታዊ ርክብ ዘለዎምን ብዳዓሽ ኩሉ መድያዊ ደገፍ ክግበረሎም ዝጸንሑ ከም ዘለውውን ጸብጻባት ሓቢሮም ኣለዉ። ብተወሳኺ ንዓለም ለኻዊ ክንፊ ሓበሬታ ዳዓሽ ዝወደቡን ፋይናንሳውን ሎጂስቲካውን ደገፍ ዝገብሩ ውልቀ ሰባት ካብቶም ኣብ ትሕቲ ቀይዲ ኣትዮም ዘለዉ ምዃኖውን ማዕከናት ዜና ኢትዮጵያ ሓቢረን ኣለዋ። እዞም ጦርጦራት ኣብ ዝተፈላለየ ከባቢታት ርእሰ ከተማ አዲስ አበባ፣ ክልል ኦሮሚያ፣ አምሓራ፣ ማዕከላዊ ኢትዮጵያ፣ ክልል ሶማልን ሃረርን ኣብ ትሕቲ ቀይዲ ከም ዝኣተውን ተገሊጹ። ኣብቲ ወፂ ዘሎ ዜና ከዓ ዳዓሽ ኣብ ኢትዮጵያ ንኸስፋሕፍሕን ኣባላት ንኽምልምልን ሃይማኖታዊ ትካላትን ሃይማኖትን ከም መሸፈኒ ከም ዝጥቀም ተገሊጹ ዘሎ። ካብዚ ወፃኢ እውን ሓድነትን ክብርታት ህዝቢ ዝፈላልን ዓመፅን ህውኮትን ዘበግስ ኣስተምህሮታት ንምዝርጋሕ ዝተገብረ ፈተነታት ከም ዝነበረውን ምስ ምትሓዝ ናይዞም ኣባላት ዳዓሽ ዝተባሃሉ ጦርጦራት ወፂኡ ኣብ ዘሎ ጸብጻብ ተሓቢሩ። እዞም 82 ኣብ ትሕቲ ቀይዲ ኣትዮም ዘለዉ ኣባላት ዳዓሽ ኣብ ኢትዮጵያ ክንፊ ናይ ሶማል ዳዓሽ ንኸስፋሕፍሑን ሓድሽ መርበብ ግብረ ሽበራ ንምቋምን ጻዕርታት ክገብሩ ከም ጸንሑን እዚ ድማ ብወገን ኣባላት ጸጥታ ኢትዮጵያ ብቐረባ ክትትል ክግበረሉ ጸንሐ ከም ዝኾነን ነዝን ምፍሻል ከዓ ኣብ ኢትዮጵያ ዘለዉ ዋህዮታት ዳዓሽ ኣብ ትሕቲ ቀይዲ ምእታው ክቆጽሎም ምዃኑውን ተሓቢሩሎ። ኣብ ሶማል ዝርከብ ጨንፈር ዳዓሽ ኣብ ኣኽራናት ሰሜናዊ ምዕራብ ሶማልያ ዝርከብ ቦታታት ዓሪዱ ዘሎ ኮይኑ ኣብ ኣፍሪቃ ከዓ ቀንዲ መሓውር ናይቲ ዝዓበየ ዳዓሽ ምዃኑ ይንገር። ኣብ ኢትዮጵያ ክልል ኣምሓራ ዞባ ማእከል ጎንደር ብዑጥቃት ብዝተፈጸመ መጥቃዕቲ 9 ሰባት ክቕተሉ ከለዉ ህፃናት ዝርከቦም 6 ሰባት ድማ ከም ዝተጨውዩ ስድራ እቶም ዝሞቱን ነበርትን ሰበስልጣን ተኸባብን ሓቢሮም። ንሳቶም ነቲ ኣብታ ማሕበረሰብ ቅማምቲ ዝነብሩላ ቀበለ ጎዶም ሞላሊት ዝተፈጸመ መጥቃዕቲ ንዑጥቃት ፋነ ከሲሶም ኣለዉ። እቶም ዑጥቃት ካብ ወጋሕታ ሰዓት 6 ከባቢ ጀሚሮም መጥቃዕቲ ከም ዝኸፈቱ ተሓቢሩሎ። ሓደ ክልተ ኣዋልድ ደቁ በቲ ብዑጥቃት ዝተፈጸመ መጥቃዕቲ ዝተሃርማ መልካ ኣምላኮ ዝተባሃለ ካህን
نباري اتقبله او وقحتا دنبا كابتن مخفات جوزو ابزر حولو دمصت ايايت كم سمع غليصو اتم عطقات ابت متقعتي برينن دشقان زامسوله كبت اصوار كم استطقمون نبرتي حبيرم አለው ዋና ማህደር اتقبله اتنكوت صقا بتمتقعتي بوحد 9 سبات كم زموتو غليصو كالي نباري اتقبله بوغنا دحرت متقعتي بسولس ناب تخباب استملسو منسيات توسخت رئيساتات 4 سبات كم زرخبو حبيرالا ኤርትራ ነቶም ኣብ ቀይሕ ባሕሪ ዳሃዮም ጠፊኡ ጸንሐን ንገለ መዓልታት ኣብ ትሕቲ ቀይዲ የእትያቶም ጸንሐት 29 የመናውያን ገፈፍቲ ዓሳ ናጻ ለያቓ ናብ ሃገሮም ከም ዝመለሰቶም ተገሊጹ የመን ኦንላይን ዝበሃል ማዕከን ዘርጊሕዋ ኣብ ዘሎ ሓበሬታ እዞም 29 የመናውያን ገፈፍቲ ዓሳ ኣብ ዝሓለፈ ቀረባ መዓልታት ዳሃዮም ጠፊኡ ኣበይ ከም ዘለው ድልያ ክግበር ከም ጸንሐን ሕጂ ግን ብወገን ኤርትራ ኣብ ትሕቲ ቀይዲ ኣትዮም ንገለ መዓልታት ኣብ ኤርትራ ድሕሪ ምጽናሕ ተፈንዮም ምህላዎምን ኣልከዋክህ ዝበሃል ወደብ ገይሮም ናብ የመን ተመሊሶም ምህላዎም ተገሊጹ እቶም የመናውያን ገፈፍቲ ዓሳ ናብ ምዕራባዊ ዞባ ሕደይዳ ተመሊሶም ዘለው ኮይኖም በኤርትራ ድማ ኣብ ቀይሕ ባሕሪ ኣብ ምግፋፍ ዓሳ ተዋፊሮም ከለው ኣብ ትሕቲ ቀይዲ ከም ዝኣተው ተገሊጹ በተደጋጋሚ ንክል ማያት ኤርትራ በመጥሓስ ኣብ ምግፋፍ ዓሳ ዝዋፈሩ የመናውያን ገፈፍቲ ዓሳ ኣብ ትሕቲ ቀይዲ ከኣተው ጸንሑ ኮይኖም እዞም ሕጂ ተፈንዮም ዘለው 29 የመናውያን ገፈፍቲ ዓሳውን ኣብ ምግፋፍ ዓሳ ተዋፊሮም ከለው ኣብ ትሕቲ ቀይዲ ከም ዝኣተውን ኩሉ ንብረቶም ተሃጊሩ ድማ ንገለ መዓልታት ኣብ ትሕቲ قيد الدحر مصنح نبي يمن كملوسو تغيرو مهلاو تغليصو ازي يخون امبر بوغنتي حوتي منقست مسريت لزولو كفال يمن ابزوص مغلصيتات اتم اب تحت قيد زاتو يمناويان غففت عسا اب كل مايات يمن كلو اب تحت قيد يمزاتو زبل كستات زلو خوينو نيرترا دما اب تحت قيد كيتاتوم صاوعيتات كقرب صينحيو ربع مشات برأس كتما تقرأي مقالة أم معرفة نفرتي أولا أبانقا تعلب زنبرت نفاريت من قد دائر إثيوبيا قليل حدقا كم زقات أما تقاليتو إتا قوتر برا إيتي كل 209 شمنتان زخونت كيو 400 زعينة نفاريت أب التعلبون لزنبرت وان شتت إلا كم مسمر رانوي 5 متر وزيا ناب حروس بوتا بمئتوا أب العلي حدا كم فئتا نفاريت قدقات كم زقات أما تفليت الله بسنك حيال دبنا أبررتي كل التقزية كعلبوا مسفتنو اندقنا بقولتوف ناب سماي كم التحن بغيرم اما بل سالساي غيزي فتنو امغن اتا نفاريت نا مريت عاليبا ناب صقام زازيا نوح كم زخدت كاب تسافرت حدا زنبر معارك كيروس علما يهو غليصو نت حدغا سيبو اب صقاماي كم فتا نفاريت مسبرت اكوان تغاطمه كاب زخف حدغا كم زدحنت غن تسافرت حبيرم من قداير اثيوبيا دحيرو اب زوص مغلصي نفاريت من قداير اثيوبيا ايتي 298 كاب اديس ابا تبغيسا معرفه نفرت مقله ال ابانغا معلابا نشتم الزنبال اغاطيموا اب تاوان برتع زناب يزن بنير يلو بتحدقا بالعليه واتساب زورده قدات كوانت زيله حانت تسافريتن حانت سرحتنيات من قد ايرن زخونا كل تدق انستيو متانا ومحسيتا اغوانيفون بامبولانس ناب هوسبيتال كمستوزدا زترخب حبريتا يغلص ابتوان حدقا ناب معرفه نفرتي باكل كم زبصح زنغرلو كنتيبا كتما مقله دكتور رضا يبره من قد اير اثيوبيا نتم ابتنا فارس زنبرتو غعستي مكينا مديبون ان بوتهم كوصحو كم زغبرن اتنا بحكمنا زاتواون دحنتن كم زرغغصن نريديو 204 راديو اف ام مقاله غليصو اتا كنتيبا اتن مطانو محسيت زغاطمن حانت تسافريتن اتا ابراريت غوال نستيتن بقلطف ناب هوسبيتال توسيدن حكمنا كم استغبررن حبيرلو بتحدقا بالعل تسافرتي كبيت سنبادن چنقاتن كم زغاطمه كومون اويات كم استسمعه مكاله خلب بارحاوين امبولانسن ابوانو كم زبصح دما تغليصو اتا كاب عالم لخاو معروفه نفرت بوله تبغيسا امغله كتعلب حدقا زغاطمه نفاريت كلتا ابرر تحويسو 4 سرحتنياتات زبزح حصانات زركبوم 49 تጓዓዝትን ኣሳፊራ ከም ዝነበረ ተገሊጹሎ እቲ መንገዲ ኣየር መግለጺኡ መቀለ እቲ ሓደጋ ኣመልኪቶ ዝርዝር ሓበሬታ እኳ እንተዘይሃበ ኣብቲ እዋን ሓያል ዝናብ ይዘንብ ከም ዝነበረ ብምሕባር በቲ ዝተፈጥረ ኩነታት ንዓማዊሉ ይቕሬታ ሓቲትሎ ኣብ ማዕርፎ ነፈርቲ መቀለ ኣሉላ ኣባነጋ ተመሳሳሊ ሓደጋ ከጋጥም እዝን ካልኣይ ግዜ እዩ ኣብ ዝሓለፈ ዓመት ኣብ ወርሒ ጥሪ ካልእ ነፋሪት መንገዲ ኣየር ኢትዮጵያ ኣብ ማዕርፎ ነፈርቲ ኣሉላ ኣባነጋ ቀሊል ሓደጋ ኣጋጢምዎ ከም ዝነበረ ይዝከር نحجز تدالو الزيناتات ازينيرو بكالك سب نرغب سلام نعخم